ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣቱ ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ኣብ እዋን ጾታዊ ርክብ ናብ ናይ ጾታዊ ርክብ ናይ ዕግበት ፀግዒ ንኽተብፅሓን ደጋጊማ ንኽተፍስስን ሪአንኦ ናብ ዘይፈልጣ ናይ ጾታዊ ርክብ ዕግበት ንኽበፅሓን ንኽትገብርዎን ዝሕግዘኩም ኣገደስቲ ሓሳባት ክሕብረልኩም እየ። ከም ዝፍለጥ ኣብ ደቂ ተባዕትዮ ብዘጋጥም ቀልጢፍካ ናይ ምፍሳስን ናይ ደቂ ኣንስትዮ ኣገደስቲ ቦታታት ብዘይምፍላጥን ንደቂ ኣንስትዮ ናብ ዕግበት ንኽተብፅሕዎን ይፅግመኩም ኣሎ። ነዚ መፍትሒ ዝኸውን ልክዕ ከም ደቂ ተባዕትዮ ንኸፍስሳን ንኸዓግባን ዝገብረን ሰለስተ ኣገደስቲ ሓሳባት ኣለዉ ክንሪኦም ኢና። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካዕን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ሓንቲ ጓል ኣንስተይቲ ልክዕ ኣብ ፊልምታት ከም ንሪኦም ማይ ዝመስል ፈሳሲ ተውፅእ። ከምዚ ዓይነት ፈሳሲ ንኽተውፅእኸ ደቂ ተባዕትዮ ከምኡውን ባዕለን ደቂ ኣንስትዮ እውን እንታይ ክትገብሩ ከም ዘለኩም ክንርኢና። ፈለማ ሓንቲ ጓል ኣንስተይቲ ብተደጋጋሚ ማይ ዝመስል ፈሳሲ ንኽተፍስስ እንተደሊኹም ፈለማ ኣፍቃሪትካ ወይ ድማ በዓልቲ ቤትካ እኹል ማይ ክትሰቲ ኣለዋ። ቅድሚ ጾታዊ ርክብኩም ብዝሕ ዝበለ ማይ ክትሰቲ ኣለዋ። ሕፅረት ማይ ኣብ እዋን ጾታዊ ርክብ እንተሃልዩ ይትረፍ ማይ ዝመስል ፈሳሲ ክተፍስስ ናይ ብልዕቲ ምድራቕ እውን ከጋጥማ ይኽእል እዩ። እዚ ድማ ኣብ እዋን ጾታዊ ርክብኩም ቃንዛ ንኸጋጥማን ንኸይተዓግብን ይገብራ እዩ። ስለዝኾነ እቲ ቀዳማይ ኣገዳሲ ነገር ክኸውን ዘለዎ እኹል ማይ ክትሰቲ ከም ዘለዋ ምፍላጥ እዩ። እቲ ካልኣይ ናብ ናይ ጾታዊ ርክብ ናይ ዕግበት ፀግዒ በፂሓ ንኽተፍስስ ንምግባር ኣብ ብልዕታ ከባቢ ራሕሲ ክህሉ ኣለዎ። እቲ ኣገዳሲ ነገር ቅድሚ ጾታዊ ርክብ ቅድሚ 1 ሰዓት እኹል ማይ ምስታይ ብልዕታ ራሕሲ ንኸፍስስ ይሕግዛ እዩ። ሓንቲ ጓል ኣንስተይቲ ናቹራሊ ኣብ ብልዕታ ከባቢ ራሕሲ እንተዘይሃልዩ ብጾታዊ ርክብኩም ክትዓግብ ኣይትኽእልን። መጥሎኻ ናብ ብልዕታ ክኣቱ እንተሎ ቃንዛ ይስማዕ እዩ። እዚ ድማ ናብ ዕግበት ንኸይትበፅሕ ዝገብር እዩ። ስለዝኾነ ብልዕታ ብዝግባእ ራሕሲ ንኸፍልፍልን ድሉ ንኽኸውንን ዕግበት ንኽትረክብን ቅድሚ ጾታዊ ርክብኩም ቅድሚ 1 ሰዓት እኹል ማይ ክትሰቲ ኣለዋ። ነዚ እንተጌርኩም ልክዕ ኣብ ፊልምታት ከም ንሪኦ ማይ ዝመስል ፈሳሲ ብሓይሊ ንኽተፍስስን ናብ ፍሉይ ዕግበት ንኽትበፅሕን ንኽትኣቱን ዝገብራ እዩ። እቲ ሳልሳይ ንሪኦ ናብ ዘይትርስዖ ጾታዊ ርክብ ንኽተብፅሓን ብተደጋጋሚ ንኽተፍስስን ዝገብራ ድማ ኣብ ውሽጣዊ ክፋል ብልዕታ ዝርከብ ጂስፓት ንብሎ ክፋል ብልዕታ እዩ። ነዚ እውን ግድን ክትፈልጡ ኣለኩም። ደቂ ተባዕትዮ ነዚ ቦታ እዚ ብመትለኹም ይኹን በፃብዕትኹም ፊንገር እንዳገበርኩም ነዚ ቦታ ክትነኽእለን ኣለኩም። እዚ ቦታ ዝርከብ ኣብ ውሽጢ ብልዕታ ብላዕለዋይ ክፋል ቁሩብ ሴንቲሜትር እትው ኢልኩም እዩ ዝርከብ። ብፍላይ ድማ ነዚ ሓደ ናይ ጾታዊ ርክብ ናይ ፖዚሽን ዓይነታት ተጠቒምኩም ክትረኽብዎ ትኽእሉ ኢኹም። ንኣብነት ዶጊ ስታይል ንብሎ ናይ ጾታዊ ርክብ ናይ ፖዚሽን ዓይነት ተጠቒምኩም ብቐሊሉ ክትረኽብዎ ትኽእሉ ኢኹም። ኮይኑ ግና ብዝበለፀ ድማ ኣፍቃሪትካ ወይ ድማ በዓልቲ ቤትካ ተንበርኪኻ ንሕቖኣ ስብር ኣቢላ ኣብ ገፃ ከምኡውን ኣብ ኣጥዋታ ከባቢ ናብቲ ዓራት ብደንቢ ጽግዕ ኢላ እንተትፍጽምዎ ድማ ዝበለፀ ይምረፅ። እዚ ናይ ፖዚሽን ዓይነት ዝበለፀ ንጂስፓት ንምንካእ ዝምቹ ናይ ፖዚሽን ዓይነት እዩ። ብሓፂር ይኹን ብነዊሕ መትሎ በዚ ናይ ፖዚሽን ዓይነት ተጠቒምኩም ንጂስፖተን ክትረኽብዎ ትኽእል ኢኹም። ብኻሊእ ናይ ጾታዊ ርክብ ናይ ፖዚሽን ዓይነት ክትምክርዎ እንተለኹም ንምርካቡ ከፀግመኩም ስለ ዝኽእል ንዶጊ ስታይል ብደንቢ ተጠቐምሉ። እዚ ቦታ ተነኺኡ እንተይልና ድማ ናብ ዕግበት ብቐሊሉ ክተብፅሕወን ከም ትኽእሉ ክትፈልጡ ኣለኩም። ምክንያቱ እንታይ እዩ? ንደቂ ኣንስትዮ ናብ ናይ ጾታዊ ርክብ ናይ ዕግበት ፀግዒ ካብ ዘብፅሐን ክፋል እቲ ቀዳማይ ስለ ዝኾነ እዩ። እቶም ካልኦት ኣገደስቲ ንምሕባር ዝኣክል ክሊቶሪ ወይ ድማ ጉድበ ንብሎ ደጋዋይ ክፋል ብልዕተን ሕብጥ ኢሉ ውፅእ ዝበለ ክፋል ብልዕተን እዩ። እዚ እውን ናብ ናይ ጾታዊ ርክብ ናይ ዕግበት ፀግዒ ንኽተብፅሕወን ዝሕግዘኩም እቲ ካልኣይ ክፋል እዩ። ብዝሕ ዝበለ ነርቭ ኢንዲንግ ዘለዎ ስለ ዝኾነ ሴንሲቲቭ ዝኾነ ክፋል እዩ። ብቐሊሉ በፃብዕትኩም ብምንኽኻእ ብምሕስሳይ ናብ ናይ ጾታዊ ርክብ
ናይ ዕግበት ፀግዒ ንኽተብፅሕዎን ይሕግዘኩም እዩ። እቲ ካልኣይ ድማ ሕዚ ዝሕብረልኩም ዝፀናሕኩ ጂስፓት ዝበልናዮ ክፋል እዩ። እዘን ክልተ ቦታታት ብዝግባእ እንተትጠቐምኩምለን ናብ ናይ ፆታዊ ርክብ ዕግበት ብቐሊሉ ክተብፅሕዎን ትኽእሉ ኢኹም። ስለዝኾነ ፈለማ ቅድሚ ናብ ፆታዊ ርክብ ምእታውኩም ቅድሚ 1 ሰዓት ኣቢልኩም እኹል ማይ ክትሰትይ ኣለዋ። እኹል ማይ እንተሰትየን ብልዕተን ራሕሲ ይህልዎ እዩ። ራሕሲ እንተሃልዩ ድማ ኣብ እዋን ፆታዊ ርክብ ቃንዛ ኣየጋጥማን። ቃንዛ እንተዘይሃልዩ ድማ ዕግበት ኣሎ። እኹል ማይ ምስ ሰተያ እቲ ቀፂልኩም ክትገብርዎ ዘለኩም ናይ ፆታዊ ርክብ ስምዒተን ብዕፅፊ ዘውስኹ ክፋል ብልዕተን ምንኽኻእ እዩ። ብፍላይ ጂስፓት ንብሎ ውሽጣዊ ክፋል ብልዕተን ብዝግባእ ክትነኽእዎ ምሙካር፣ ብፍላይ ድማ ከምቲ ቅድም ኢለ ዝሓበርኩልኩም ብቐሊሉ ብዶጊ ስታይል ናይ ፆታዊ ርክብ ናይ ፖዚሽን ዓይነት ክትነኽእለን ትኽእል ኢኹም። መትለኹም ሓፂር ይኹን ነዊሕ ይኹን ብዘየግድስ። እቲ ካልኣይ ዝረኣናዮ ድማ ብዙሓት ነርቭ ኢንዲንግ ዘለዎ ደጋዋይ ክፋል ብልዕተን ሕብጥ ዝበለን ውፅእ ዝበለን ክፋል ብልዕተን ወይ ድማ ክሊቶሪ ጉድበ ወይ ድማ ቂንጥር ንብሎ ክፋል እዩ። ነዚ ክፋል ብልዕተን እውን ብዝግባእ በፃብዕትኹም ይኹን ብመትለኹም እንተሓሳሰኹምለን ከምቲ ናይ ፆታዊ ርክብ ፊልምታት ትርእይዎ ኣፍቃሪትካ ወይ ድማ በዓልቲ ቤትካ ማይ ዝመስል ፈሳሲ ክተውፅእ እያ። ናብ ናይ ፆታዊ ርክብ ናይ ዕግበት ፀግዒ እውን ብቐሊሉ ከተብፅሓ ትኽእለሉ ብሉፅ ሜላ እዩ። ኮይኑ ግና ነዚ ክብል እንከለኹ ዝተጋጌ ሓሳብ ክትወስዱ የብልኩምን። ናይ ፆታዊ ርክብ ፊልምታት ምርኣይ ጽቡቕ እዩ ማለተይ ኣይኮነን። ኣብ ብዙሓት መደባተይ ከም ዝሕብረልኩም ናይ ፆታዊ ርክብ ፊልምታት ምርኣይ ብጣዕሚ ብዙሕ ሳዕቤን ዘለዎ ጎዳኢ ልምዲ እዩ። ናይ ፆታዊ ርክብ ፊልምታት ምርኣይኩም ናብ ዘይተደለዩ ልምድታት ንኽትኣትዉ እውን ዝገብር እዩ። ንኣብነት ናብ ዘይተደለየ ናይ ግብረ ሕቡእ ልምዲ ንኽትኣትዉ ዘቃልዕ እዩ። ግብረ ሕቡእ ድማ ኣብ እዋን ፆታዊ ርክብ ቀልጢፍኩም ንኽተፍስሱ ዝገብር ሕማቕ ልምዲ ስለ ዝኾነ ኣብ ኩሉ መደባተይ ከም ዝሕብረልኩም ናይ ፆታዊ ርክብ ፊልምታት ክትርእዩ የብልኩምን። እዘን 3 ኣገደስቲ ሓሳባት ንኽትጥቀሙለን እንተሓበርኩ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካዕን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ክትኮኑን ክተተባብዑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ይትረስዑ። ሓሳብ ሪኢቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ሪኢቶኹም ብኮሜንት ግለጹልና። ክስርሐልኩም ትደልይዎ ካብ ፆታዊ ርክብ ካብ ጥዕና ከምኡውን ካብ ሓዳርን ናይ ፍቕርን ሂወት ኢንፎርሜሽን ክስርሐልኩም ትደልይዎ ዝኾነ ይኹን ሓሳባት እንተሃልይኩም ብኮሜንት ግለጹልና። ሓሳባትኩም ርኢና መደብ ክንሰርሐሉ ኢና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።